ሰብኣይ ትብሊ? መግቢ ዶ ይሰርሕ? ዋ፣ ኣንታ ፍቕረይ ልቺ ደይ ወዓለት ሎማዓንቲ? ሓራይስ ልቺ ይወዓለትን። እቲ ኣቑሑት ከ ደይ ተሓጽብዮ? ሎማዓንቲ ደይ እሞ ጽፍረይ ተሰሪሐ። መን ጎረቤትና? ኣንታ ኣብዚ ኣለዉ እንተዘይ እሞ ቅድሚ ሰለስተ መዓልቲ እዮም ዝኣተዉ። ሙሉእ ለይቲ ምኒኒኒኒኒ ምኒኒኒ ክብሉ እዮም ዝሓድሩ። እንታይ እስኪ ዘሕርቐኒ ካብ ኩሉ ፊላ ዓርከይ? ዘሕርቐኒ ዓይ ኣብ ህይወት ሰበይቲ መጫጫቃስ ወደይ ለሚድናዮ እኳ ዋላ ሓንቲ። ሰብኣይ ጫጫቃ። ፎእ። ሳስ ሓቅኻ ዝዓርከይ። ሰብኣይስ ርዝን ክብል ኣለዎ ምሽ ዶ? እወ ያኽ፣ ሰብኣይስ ሪኢኻ ኣለኻ። ርዝን ኢሉ ገብ ተበለኒ እምበር ያኽ፣ ባእ። ትፈልጥ እንዲኻ፣ ስምምዕና ከየፍርስ ኢለ ደይኮንኩን ምስ ኣሕዋተይ ተባኢሰ፣ መታን ምሳኻ ክኸይድ ኢለ። እሞ ብሓደ ምዃን ስለ ዝኣበየና ኢና ከምዚ ጌርና። እዋ፣ እሞ ኣነ ከይንገር እንዲ ሕጂ ደይ ድንገር። ምርካብስ ተረኺባ ኣላ ፊላ። እንታይ ግን እስከ ስክፍታ ኣለኒ? ሙሉእ መዓልቲ ሓንቲ ጓል ለይትን ቀትርን ኣብ ቲክቶክ ትውዕል ተኾይናስ ቁሩብ ኣብ ሓዳር ገለ ተሰክፈካ ምሽ? ዋ፣ እዛ ዓርከይ ከይጫረቱ ዲኺ ፈሪሕኪ? ኖ፣ ኖ፣ እቲ ምጭራት እሱ ገለ ኣሎ እንዶ ስክፍታታት ገለ። ግን ሓደ ሰብኣይ ከኣ ሪኢኻ ኣለኻ። ሰበይቱ ኣብ ቲክቶክ ክትውዕልሲ፣ ባ፣ ኬፍ የብሉን። ዋ፣ እሱ ደኣ እሞ ዝዓርከይ ቅድም እሞ ንስኻ ኣብቲ ትደልዮ ነገር ብጻሕ፣ ብድሕሪኡ ተረዳእ እንታይ ጸገም ኣለዎ? ደሓን ማሺ፣ ጽባሕ ቆጺረያ ኣለኹ እንዴ፣ ክንራኸብ ኢና። ቤላ ገይረ ክልማ እንዴ፣ ርኤካ እኮ እየ። እዋ፣ እንታይ? ኣይተራኸብኩምን ዲኹም ክሳብ ሕጂ? ገጽክን ልምጽማጽክን ክርእየኪ ደልኒ። ንዕ በጃኺ ኢለ ክውጽለይ። ኣቲ ንዕ ውጽ፣ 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 ውጽለይ። ብጃኻ ምሽ የፍቅረካ ኣነ። ኣቲ ውጽለይ። ኣትኒ ብጃኻ። ስለ ዘፍቅረካ እየ ሓቢኤ ብጃኻ ስምዓኒ። ሰበይትን ሰራዊትን ከማን ኣይፈቱን በጃኺ ኢለ። ብጃኻ ተይኒ። ሰዓት ሲ፣ ሰዓት እንዴት ተባህልና? Oh my God. ኣነኪ ጽቡቕ ወዲ። ከመይ? ጽቡቕ። ክሳብ ንስኺ ትመጽእ ጽቡቕ ጸኒሑ። እ? እንታይ ኢልካኒ? ኣበሃህላይሲ፣ እዋእ፣ ስምዒ እንዶ ነረኪ። ማርያም ንምስላ ወሊዳ ዝበሃልሲ ንዓኺ ምስ ረኣዮ ማለት እዩ። ናይ ብሓቂ ዲኻ? ናይ ብሓቂ እየ። ክሓተኪ ግን ዶ፣ እዚ ኩሉ ጽባቐ ስታትሉለይ ናትኪ ድዩ ወላስ ከምዚ ጨው ገለ ነስኒሶምልኪ? ዋ፣ ኣይተጋነን ባሞ፣ ምስ ጫማይ ከይሓድር። ኣይ፣ ብኡስ ኣይትጨነቒ። ምስ ጫማ ከይኮነሲ ምስ ክዳን ከም ዘይትሓድር ገበረኪ። እንታይ ኢልካ ታግነ? ስማኒ እንዶ፣ ከመይ ባል ኺብካኒ? ውይ፣ ኣቲ ሉለይ፣ ንዓኺ ምስ ረኣኹ ደኣ ስምዒ እንዶ፣ ወላ ሕጂ እኳ ተዓወትኩ ወላ ሓንቲ፣ ጥራይ ግን ትመርሕኒ እንተኾይንኪ ማለት እዩ። እውይ፣ ክትዛረብ ዓይነይ። ፈቲኻኒ ኣለኻ ማለት እኮ እዩ። እውይ፣ ንዓኺ ተደይ ፈቲኻ እሞ ሓጢኣት ጥራይ ክኾነኒ ዝኽእል። እውይ፣ ክትክእለሉ። ንስኻ ንፍቕሪ ኢልካ ኢኻ ተፈጢርካ። እዚ ከንፈርካ እኮ ፍቕሪ እዩ ዝልዚ። ትፈልጥ ኢኻ ምሽ? ነዚ መዓር ዝመስል ነብሲ እንዳረኣኹ ፍቕሪ ተደልየ እሞ ኣነ ገለ ውሽጣዊ ጸገም ገይረ ኣለኹ ማለት እዩ። እሞ ዓጊብካለይ ኢኻ ማለት እዩ ኣሞራ። ኣይትገረሚ፣ ስእልኺ ምስ ረኣኹ ጥራይ እንደ ልበይ ጠፊኡ ነይሩ። ሕጂ ብኣካል ምስ ረኣኹ እሞ ኣብኡ ቶታል እንደ ክርከብ ዝኽእል ጀማዓተይ ዳምዳም ኩሉ ልቦም ክጠፍኦም እዩ። ናበይ ክትከይድ ዲኻ ኣሞራ? ዋ ቤቢ፣ እዚ ዘለኹ ጋህዲ ተኾይኑ እኮ ኣብ ሕቑፎ ምስ ኣተኹስ ጀማዓተይ ንዓይ ክደልዩ ዳምዳም እዮም ኩሉ። እወይ ኣነስ ኣለይከይ ፍሉይ ኢኻ፣ ከምቲ ዝምነዮ ወዲ። ኣነስ ዕድለኛ እየ ማለት እኮ እዩ። ኖ፣ ኣነ እምበር ዕድለኛ። ልንጀ ቆልዓ እኮ እዩ ወሪዱ ሰይድለይ ፈጣሪ። ዋ፣ ካበይ? ዋ፣ ቤቢ፣ ንስኺ ትመስሊ ልንጀ ቆልዓሲ ካብ ገነት እምበር ካብ ሲኦል ከም ዘይመጻኺ ኣነ ርግጸኛ እንዴ። እው ክትዛረብ ዓይነይ። ስማኒ እንዶ፣ ከመይ ይባኻ መደብና? እይ፣ ቤቢ፣ ከምዚ ርዱእ እንድዩ። ንስርገይና። እንታይ ማለት ኢኻ? ማለተይሲ፣ ከምዚ ፍቑራት፣ ደስ ደብሉ፣ ጅቡዓት ፍቑራት ንከውን ኢና። ኣሃ፣ ኣነ እኮ ንመርዓ መደብ ተለካ እየ ዝሓተካ ዘለኹ። እዎ፣ ክትቅልጥፍና ሕማመይ። ናይ ሽማግለ ጉዳይ እኮ ባዕልኺ ወዲእክዮ። ድሮ ናይ መርዓ ሕቶ ተቕርብለይ ኣለኺ ማለት ድዩ? ኣዊኸካ ድየ ፍቅር? ኣዊክኒ ግን ደይኮነስ፣ እንታይ እስከ ቤቢ፣ ከምዚ ጓል ንወዲ ክትሓቶ ሰሚዐ ይፈልጥ እንዴ? ብኣይ ምጅማሩ ግን ኣኹሪዕኒ እዩ። እምበርከ ንስኻ ሓሰብካ ኔርካ? እውይ ፍቕረይ፣ ኣነ ደኣ እሞ ግድን እምበር። ኣነ ተዘይሓሲበ ኸኣ እሞ ወላ ፋኛትራ ድቕድቕ ኢለ ዘይኣቱ። እውይ ንስኻስ ማራ ኢኻ መስሓቕ። ኣነስ ተዓዊትለይ። ሙሉእ መዓልቲ ክስሕቕ እየ ማለት እኮ እዩ። እምበርከ ንዓኺ ክብድል ዝኽእል ወዲ ኣሎ ድዩ? ኣይፍለጥን እዩ ናይ ኣወዳት ነገር። ኖ፣ ንዓኺ ክብድል ዝፈተነ ኸኣ እሞ ባዕሉ እኳ ንገሃነመ እሳት ኳሕ ኳሕ ኣቢሉ ዝኣቱ። ኣነ ኸኣ እሞ ኣይሓስቦን እየ። ብኣይ ከይጠራጠር ቶታል ነይረ ይሓስቦ። ንስኻ ከም ዘይትገብሮ እሞ ርግጸኛ እየ ፍቅር። ፍቅር መጀመርታ ምስ ረኣኹኻ እኮ ብጽሒተይ ምዃንካ እኮ እዩ ተረዲእኒ። ኣሰይ። እዚ ኩሉ ነብስኺ ናተይ ብጽሒት ድዩ? ናትካ እዩ ፍቅር፣ ግን ቀልጢፍና ንመርዖ። ዋይ፣ ጉዳይ መርዓ ናባይ ግደፍዮ። ባዕለይ ኣሳልጥ፣ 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 ኣሳልጥ ከብሎ እየ። ግን እንታይ ግን እስከ ከምዚ ጉዳይ ገዛ ገለስ ከመይ ኢና ክንገብር? ብዛዕባኡ ኣይትጨነቕ ፍቅር፣ ባዕለይ ክረክብ እየ። ምርጫ ናይ ኣቑሑት እሞ ኸኣ ከሐጉሰካ እየ። ጥራሕ ናይ ወጻእታት ባዕልኻ ሸፍኖ። ምሽቶ? ኣነ እኮ ከምኡ ማለት ኣይኮንኩን። ማለተይሲ ከምዚ ንገዛስ ክንነግሮም ዲና ገለ ማለት እየ። ኣሃ፣ ንዕኡ ዲኻ? ኣነ ከም ዝምርዖ ንኹላ ሰብ ሳፕራይዝ ክገብራ እየ ሓሲበ ዘለኹ። ወላ ንገዛኹም ምዃንካ ናይ ገዛኹም ሽማግለ ነገር ገለ እኮ ኩሉ ወዲእክዮ እንዲኺ። ኣነ ዘመናዊ ሰብ እየ። እዚ ስኢልካ ጎተተት ገለገለ ኣይፈቱን። እሞ እንታይ? ንኺድ ዶ ንጓተት? ዋታ ግራይ? ሄሎ መቐረተይ። መክሰበይ። ዝያዳይ። ዓለመይ። ከመይ ውዒልክለይ? ጽቡቕ ውዒለልካ ዓለመይ። ንስኻ ከመይ ውዒልካለይ? ቤላ ኣካለይ። ትመጽእ ኣለኻ ዲኻ? እወ ይመጽእ ኣለኹ። ሎሚ መዓልቲ ደኣ ፍልይ ዝበለት ምሳሕ ደይትሰርሕለይ? ጸገም የለን ዓለመይ። እንታይ ደስ ኢልካ ዘሎ ንገረኒ። ኣቲ ዝያዳይ፣ ቅጫ ፍትፍት በዛ ዓይነይ ክትወጽእ ደልያ። በጃ እባ ቅጫ ፍትፍት ሰሪሕለይ ጽንሒ። ውይ ዝያዳይ፣ ፊኖ ደኣ እሞ ደይብልና። ግን በቃ ደሓን፣ ካብዘን ጎረቤትና ክወስድ እንዴ፣ ምስ መጻኻ ገዚእና ንህበን። ዋእ፣ ከምኡ ሓይሽ? እወ፣ እንታይ ደኣ እሞ ተዓለመይ፣ ጠሚኻ ከለኻ ደኣ እሞ፣ በቃ ደሓን ምስ መጻኻ ገዚእና ንህበን። በቃ፣ በቃ። ሕራይ ዝያዳይ፣ ከምኡ ግበሪ በቃ። ሕራይ መኽሰበይ በቃ። ባይ። Love you. I love you too, honey. ቻው። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ኣብ ሊብያ እየ ጠኒሰ። ናይታ ኣብ ሊብያ ከቢድ ዓመጽ ዘጋጠማ መንእሰይ ዊንታ ወልደገርግሽን መሳጢ ዛንታኣን ኣብ መጽሓፍ ኣብ ሊብያ እየ ጠኒሰ ቀሪቡ ኣሎ። ኣብ ሊብያ 17 ግዜ ዓመጽ ኣጋጢሙኒ። እቲ ዘሰንብድን ዘስካሕክሕን ዛንታይ ግን ኤውሮጳ ምስ ኣተኹ እዩ ኣጋጢሙ። መኣዚ ጥራይ ዛንታ ናይቲ ካብ ኣዲስ ኣበባ ተመርዕዩ ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተስላሴ፣ መሃሪ ዛንትኡን ኣብ መጽሓፍ ኣብ ሊብያ እየ ጠኒሰ ብሰሓቢ ኣገባብን ኣንጠልጣሊ ብዝኾነን ኣጸሓሕፋ ተኸሺኑ እንሆ ተዳልዩ። ይገርመካ እዩ፣ ኣነ ካብ ኣዲስ ኣበባ ተመርዕየ ንሽወደን ምስ ኣእተኽዋ፣ እታ ጓል ግን ኣብ ኣዲስ ኣበባ ካብ ካልእ ወዲ ጠኒሳ ከም ዝመጸት እያ ነጊራትኒ። ዛንታ ናይታ ጓል 21 ዓመት ሜላት ተኽላይን ድሕሪ ሕልፈታ ዝተረኽበ ኣገራሚ ምስጢርን ኣብ መጽሓፍ ኣብ ሊብያ እየ ጠኒሰ ክትረኽብዎ ኢኹም። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን ካልእ መሃሪ ጽሑፋት ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ፣ ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ። ዝተፈላለየ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ እየ ጠኒሰ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣብ ሊብያ እየ ጠኒሰ። ይሰዱለይ። ኣነ ግንስ ማዕረ ክንድኡ ኣብ ቲክቶክ ምውዓልሲ ዋላ ሓንቲ ደስ ዘይበለኒ። ኦረዲ ሕጂ ናተይ ኢኺ ኮይንኪ። እውይ፣ ከምቲ ዝጸልኦ ሰብኣይ። በጃኻ ፍቅር ከምዚ ከይትብለኒ። ኣነ ቲክቶከይ ከማዕብል እየ ዝደሊ። ከማን ላይት ካሜራ ክገዝእ እንዳሓሰብኩ። ዋይ! ካሜራ ዋና እንታይ ክሰርሖ እሞ ንስኺ ላይት ገዚእኪ? እውይ፣ እንዳፈተውካ ከይጸላእካ። ፕሊስ ኣካለይ፣ ሞያይ ኣኽብረለይ። ሞት ፍቕረይ፣ ንስኺ እንድሕር ኣብ ቲክቶክ ትውዕሊ ኮይንክስ ናይ ሓፋሽ ኢኺ ማለት እኮ እዩ። ዋ፣ እማ እቲ ምስርጋይ ገለሲ፣ ዋ፣ ኣብ ምልክት ሕቶ ከኣ ኣትዩ ማለት እኮ እዩ። ባይ ትቐንእ ዲኻ ፍቅር? ዋ፣ ቤቢ፣ ብኣኺ ዘይቀናእኹ ብመን ክቐንእ? ዋ። ወይ ኣካለይ፣ በጃኻ ከምኡ ጌርካ ኣይትሕዘን። እንታይ እስከ ተዘኪራትኒ? ናይ ጣኒቆ ደርፍስ መዓልታዊ ስዕስዓላ እየ ነይረ። ሕጂ ግን ክስዕስዓላ ዘይኮንኩስ ክበኽየላ እዩ ዘለኒ። ንምንታይ ትበኪ ኣካለይ? ኣነ ኣለኹ እንዶ ምሳኻ። እንታይ እስከ? ጽብቕቲ ምፍቃር ወትሩ ምጥርጣር ዝብል ደርፊ ትዝክርያ ዶ? ራእይ እሞ ብድሮ ቃላት ልክዕ ምስ ህይወተይ እኳ እዩ ተኣሲሩ። ጽብቕቲ ምፍቃር ወትሩ ምጥርጣር። ዋ፣ ኣነ እኮ ካብ ድሕሪ ሕጂ እዋን እኮ ናትካ እየ። ግን ሞያይ ከቋርጽ ኣይትደፋፍኣኒ። እንተኽኢልካ ሓግዘኒ። ግን ከምቲ ዝደለኻዮ ጓል ክኾነልካ እየ። ከመይ ዓይነት ጓል ኢኻ እሞ ትደሊ? ከመይ ይፈቱ መሲልኪ? ከምዚ ሓፋር ደፊራ ዓይንኻ ደይትሽፍ፣ ፍሽኽታ እልወይስ ፍሽኽታ ኣመለይ፣ ሓባ ዓይና ደይትጽቂ። ሪኢኺ ኣለኺ? ከመይ ከኣ ኬፍ ትበኒ መሲልኪ? ከምዚ ምግብን ኮካ ኮላ፣ ዲስፕሊን ከኣ እሞ ኦቨርዶዝ ዝኾነት ዶና ማራ ትጸልእ። እንታይ ኢልካኒ? ብትግርኛ ንገረኒ። እዚ ኩሉ ክደግሞ? እንታይ ከም ትዛረብ ከመይ ይትረዳእኒ? ከመይ ይብለኪ ኣለኹ መሲልኪ? ፈቃር፣ ትሕቲ፣ ዓይኒ ዓይንኻ ደይትርኢ፣ ከምዚ ሜክኣፕ ገለ ከኣ እሞ ብዙሕ ደይትጥቀም። ኣብ ዓራት ከኣ ሓቒፋትካ ትውዕል። ፍቅር፣ ከምዚ ዓይነት ጓል ምኻ ባዕልኻ ጥራሕ ክትሰርሓ ትኽእል። እዋ፣ ሙሉእ መዓልቲ ኣብ ዓራት ውዒልካ እንታይ ኢኻ ክትበልዕ? ኣንሶላ? ኦኬ። ኣዚኣስ ካብ ኣይሓሰብኩላን። ንሓ፣ እንታይ እሞ ጸገም ኣለዎ? እንሕና ንበላላዕ። እንታይ ማለትካ እዩ? ኣበሃህላይሲ ኣብ ፍቕርስ ሃልሃልታ ምሽ ኣለኪ፣ ከምዚ ፍቕሪ ፍቕሪ ንጻወት። ዋ፣ ስማዕ ኣካለይ፣ ኣነ ካብዚ ክትብሎ ዝጸናሕካ ዋላ ሓንቲ እንደ ዘይድግፎ፣ ብፍላይ ናይ ሜክኣፕ ብኡ ከይትመጸኒ። ዋ፣ ሰብኣይ ሙሉእ ገበል ኮቲቱ ክኣቱ ኣለዎ እምበር፣ ዓራት ክውዕልሲ ኬፍ ኣይበካን እዩ በጃኻ። እዋይ፣ ከመይ ነዛ ምስላ እዚኣ ዝመስልካስ መልሓስካ ትቖረጽ። እ? እንታይ ኢልካ? ኣይሰማዕኩኻን። ኖ፣ ኖ፣ ቤቢ፣ እንታይ ድየ ዝብለኪ ዘለኹ? ከምዚ ጥራይ እስኺ ናተይ ኩኒ እምበር፣ ኣሽንኳይ ገበልስ ኣንበሳ ጎይታ ክኣቱ እየ። ካብ መጀመርቱ ደኣ እሞ ከምዚ ዘይትብለኒ ፍቅር። መዓር ኣፉ? ሰበይቱ ዝለኣኸቶ ሰብኣይሲ እንታይ ጎይሱ ዘይኣቱ? እንታይ እስከ ኣካለይ፣ ኣነ ከመይ ዓይነት ወዲ እስከ ይፈቱ መሲልካ? ከምዚ ጽፉፍ፣ ጀንትል ገለ፣ ከምዚ ብሓፈሻስ ከምዚ ዘመናዊ ወዲ ብጣዕሚ እየ ዝፈቱ። ዘመናዊ? ዘመናዊ ማለት እስኪ ነጽርለይ እዚኣ? ንኣብነት፣ ምስ ሰበይቱ ዝረዳዳእ፣ ከምዚ ምሻሉ ዘይጨቃጨቅ ምስ ሰበይቱ፣ ዋላ ሓሪቓ ንሳ ሕማቕ ነገር ተተዛሪባቶ ቀስ ኢሉ ዘረድኣ። ኣለካ ምሽ? ተረዲኤኪ፣ ተረዲኤኪ ቤቤ። ከምዚ ኣበሃህላኽሲ ወላ ብኬር ተሰይራስ ሻሕ በል በጃ ነብስኺ ጸገም የለን ገለ ክብለልኪ እየ ደሊኺ ምሽ? እውይ፣ ኣነ እኮ ስቕ ኢለ ኣይኮንኩን፣ ካብ መሬት ኣልዒለ ኣይኮንኩን። ፍቕሪ ኢኻ ኢለካ። ተረዲእካ ኣሎ ምሽ ዝያዳይ? ኣሰይ። ቤቤ፣ ካብ ቃላትኪ ተግባራትኪ ጥዕም። እሞ ፍቅር፣ ቲክቶክ ዶ ንስራሕ? ናይ መጀመርያ ፍቅሪ ዶ? ግድን። ከመይ ኣለኹ እሞ? ጽቡቕ። ዝና እዝና ከመይ? ትጽብቕ ኣላ? ገለ ዓይነት ኣላ። እዚኣ ጸጉሪ ክዋላ እዛ እኮ ማራ እንድያ ኬሽፋት ዘል። ናይ ብሓቂ? ማራ፣ እና በል። ሓንቲ ክንሰርሕ ኢና። እሺ። እዚ ህያበይ ዝገምጃ ነብሰይ፣ ኢልካ ዘይበሎ ንጹህ ፍቕሪ፣ ዕቃበት ኮይነይ ህያብ ፈጣሪ፣ ልበይ ዝሃቦ ኣለዎ ክብሪ። ዓይነይ ከዲና ኣብ ልበይ ዘሪኦ ንምስሉ፣ ንዓይ ዝተሰርሐ ከመይ ዓቐኑ፣ እዝነይ ከዲና ኣብ ልበይ ዘድምጽ ምኻሉ፣ ዘይጽበው ጥዑም ዕላሉ። ዋው። ፍቕረይ፣ ክንድዚ ቁጽጺ ትብላ? ሚሊዮን ሃይሉ ከማን ክንድዚ ቁጽጺ ኣይበለትላን። ናይ ብሓቂ ድያ? ኣነ ዝንእደኒ ማራ እየ ዝፈቱ። እንታይ እስከ ቤቢ፣ እዚኣ ቲክቶክ እንድሕር ሚልዮን ሃይሉ ሪኣታ፣ ተመሊሳ ንዓኽሳ ኣድናቒት ክትቅየር እያ። Thank you, babe. ዋ፣ እንታይ ይኹን እዚ? ካብዚ ንላዕሊስ ከመይ እስከ ክኾነልካ? ሓራይ ንህለካ። ሓጒስካ ሕጂ ኸ? ዋ፣ ኣታ እንታይ ኾንካ? ዋ፣ ግደፈና ብጃኻ። ገይረዮ ዶ ገጽ ክሪልካኒ? በቃ እሞ ገጸይ ገይረዮ። ዋ። እቲ ዓርኩ። እንታይ ደኣ ቤን ቤን ደኣ? ቤን ጸናሕኩ መስል። እይ፣ ኣበይ ዲኻ ጸኒሕካ? ሃድን ገለ። ከመይ ዓይነት ሃድን? ገለ ዓይነት ዶና ዲኻ ኣላ? ዕጽወት ዶና እኮ እያ ሎማዓንቲ ኣብ ጋብያ ድቕድቕ ኣቢለ። እንታይ ኢኻ ትዛረብ ዘለኻ? እስከ ፈርጀኒ ከመይ ኢለ? ዋ፣ ብቐዳማይ ዝተባህለኻ ዶና ሓኪካ ነይራ እንዴ? ዕጽወት ዝኾነ ዶና ተቓጢቡ ኣለኹ ምሽ ኢለካ? ኦ፣ ፈሪማ ጥራይ ከይትብል። ኣንታ ምፍራም ዳቐሊልኒ። እምቧ፣ ኣዛረብ ዘላ ስድራ ሒዛ ክትመጽእ ንእሽተይ ተሪፋ ኣሎ። እዎ፣ እሞ ክትቕልዕ ጥራይ ከይትብለኒ። ኣንታ ምጥቕላል ዳቐሊል እንድዩ። ሪኢኻ ኣለኻ? ምስ ኣብ ባሕሪ እንዳኣቱ ኣለኹ፣ ኣብ ባሕሪ ህርግልም እብል ኣለኹ። ወይ ዓሳ ሒዘ ክወጽእ ወይ ቀጥቀስ ኢለ ወጽእ። ዋ፣ ተባዕታይ ገፋፊ ዓሳ እንዲኹ ኾንኪ። እታ ዶና ኸኣ ከምቲ ሸየፍክዋ እኮ ደሓን እያ ትመስል ኣብቲ ስእሊ፣ ግን ብኣካል እንድዒ። ጽባቐ ዝብል ኣለኻ? ኣይትድገምንያ። ዶና ከማስ ኣብ ህይወተይ ስርኢ ኣይፈልጥን እየ። ከመይ ድያ ምስልካ? ቾንቶ ዕጽወት። ተኾይነለይ ደኣ ኣነስ ምስኣ ክስርገ ገለ ከማን ትሓስብ ዘለኹ። ክስርገ? ኣንታ ወ ስርገ፣ ክስርገ ትሓስብ ዘለኹ። ስምነያ ረኺበያ። እዚኣቶም ዝሓዘለ፣ እዚኣቶም ዝሓዘለ፣ ሓሰብ። ኣታ በሎ ዝና በሎ። ዋ። ላይፍ፣ ላይፍ፣ ላይፍ። ስምነያ ረኺበያ ሎሚ ረኺበያ፣ ረኺበያ ኣነሲ ረኺበያ፣ ረኺበያ ኣነሲ ታፕ ታፕ፣ ረኺበያ። ታፕ ታፕ፣ ዋ፣ ታፕ ታፕ፣ ኣኺፍካኒ ታፕ ታፕ፣ ታፕ ታፕ። ኣኺፍካኒ። ዋ፣ የላ ስማዕ እንዶ። እዋ። ኣነ ድየ ክስርገ ወላ ንስኻ? እንታይ ካልእ ለይ ተሓጒስካ? ዋ፣ ኣታ ግደፎ፣ እና ሓሳብ ልበይ እንዲ ሰቢርለይ፣ ሕልመይ እኮ እየ ረኺበ። ሕልመይ? ሕልምኻ ምስ መርዓይ እንታይ ምትሓዝ ኣለዎ? ኣንታ ንስኻ እኳ ደፋር ኢኻ። ፍርቂ ኣካላታ መቐለል ክትብለና ኣይትኽእል። ኣንታ ትፈልጥ እንዲኻ ኣነ ናይ ዓርኪ ርእሲ ባህጊ ከም ዘለኒ። ሳለኻ ክብሪ ንዓኻ ኸዓ ዓርኪ ርእሲ ክኸውን እየ ሕጂ። እዚ ዓርከይ፣ ሕልምታትካ ደኣ ከይበክ እንዴ? ኣብ ውሽጢ ሓፂር ጀሪ ከላ ተሰርጌ። ፂፂፅ። ዋ፣ ኣብ ቋሚ መርዓ ደኣ ብፍላይ መሓዙት ኬፍ ተልዮን ቤላ ቤላ። እንታይ መሓዙት ፎርማ ተልዮን? ቀዳይ ነገር ስለ ሉሉ እኳ ሪኢኻ ኣለኻ ከምዚ ፎሎወርሲ ከባቢ 90,000 ይገሉ እኳ ዘለዋ። እተን መሓዙት ንገብረን ካ ሪኢኻ ኣለኻ ኣብ 100 ተኾይነን እየን። ንኣብነት እዚኣ ሃበኒ ሽማ እዚኣ፣ እዚኣ እታ ፎሎወርስ 100 ኣታ ዘላ? ሳምራዊት። ሳምራዊት ሊድያ። ሳምራዊት 50 ድዩ ገለ እንድሮ ነጻገይት በቃ ገለና ዕምበባ። ገለ። ኣንታ እዚኣ ምሻላ እዚኣ እታ 120 ዘለዋ እዚኣ፣ ንበዓል ሊድያ፣ ቤቲ ገለ፣ ንበዓል ሰና ንገብረን። ካብ ኩሉ ብላይፍ ይኽፍኖ። እንታይ ክፍኖ? እንዳ ዜና ገለ ክመጽእ ድዩ? ኣንታ እንታይ ክፍኖ ዝበል ኣለኻ? ሉሉ እኳ ንባዕሉ ኣልጀዚራ እያ። እዎ፣ እሞ ሰበይቲ ክደኣ ሪሓና እያ በለኒ። ኣንታ ሪሓና ደኣ ኖርማል ድዩ? ሪሓና ናይ ቲክቶክ በለኒ እምበር እያ። ዋ፣ ዓርከይ፣ ሰርጊ ደኣ እሞ ቃውቃው እያ ክትብል በለኒ። ቃውቃው፣ እንታይ ኣሎ ኢልካ? እዛ ዓለም እዚኣ ሪኢኻ ኣለኻ፣ ተሰርጊና ጽጽጽ፣ ኣደይ ዋ። ትመት። እሞ እዛ ዓርከይ፣ እንታይ እስከ መሲልካ? ብዛዕባ ምስርጋይ ገለስ ትግጥም ዲኻ? ሓዳር ስቕ ኢልካ ድቕድቕ ከይትብላ። ኣታ ማሺ፣ እዚ ደኣ እንታይ ጸገም ኣሎ? ምሽ ኣሎ ሓደ እቲ ጎረቤትና፣ እቲ ከም ገለ። ምሽ ኣሎ፣ I don't know፣ እንታይ ኣነ ሪኤኻ ኣይፈልጥን እየ እኳ። ንዑ ግን ክንውከሶ ኢና፣ ከመይ ናይ መርዓ ገለ መለ ገለ። ኦ፣ ቤላ፣ እዚኣ ኸኣ ጽቡቕቲ ሓሳብ። ግን ብዋሲ ትረፈና ዶ? ንሶም ከ ሪኢኻ ኩሉ መዓልቲ ከ ምን ክጨቃጨቁ እዮም ዝውዕሉ ምስ ሰበይቱ። ኦይ፣ ናቱስ ትረፈኒ ምዃን ምኽሪ። ኣንታ ሓወይ፣ ንስኻ እኮ ሰበይቲ ኮንካን ክትወስደሉ። ንስኻ እኮ ምኽሪ ኢኻ ደሊኻ ሓወይ። ኣንታ ፊላ ዓርከይ እንደ ጭክና። ነታ ሻጣካ ሰበይቱ ኣነ ክወስደሉ። ባ፣ ታ ኣሌክ ዓርከይ፣ ማራ እምበር ተጋህና ኣለኻ እዛ ጓል። ዋ፣ ምክንያት ኣይኮነ። ኣንታ ርእሳ ኮን ጭራ ዓርያ። ሙሉእ ምሸት ኒ፣ ኒ፣ ኒ። ክጸልኣ፣ ትፈልጣ ክጸልኣ። ኪያሮ ዲኻ? ዋ፣ ብእውነት፣ ሉለይ ትሞት፣ ፎሎወርስ ይኽላኒ። ዋ፣ እንታይ ዋንዳ ክትምሕለላ ጀሚርካ? ኣታ፣ እንታይ ነገር እኳ ምሽ፣ ቃል ተኣታቲና ኢና። ኣነ ብነብሳ ክምሕል፣ ንሳ ብነብሳ። ኣንተ ግማ እንታይ እስከ ገይራ? ባይ ክልተ ግዜ ምሒላ፣ ክልተ ግዜ ቀቲላትኒ። እዎ፣ እሞ እዚኣ ፈጣን እያ በለኒ። ኣታ ፈጣን፣ እታ ኖርማል እንዳ። ህቦ ብላ ኻምር። ው! ዋ፣ እዚ ዓርከይ ንዓበል ንኸይድ። ኣታ ንኸይድ እስከ። ያዝምኒ። መርሓባ ወኪል ጉዕዞ፣ ንባህጊ ናብ ጋህዲ፣ ንሓሳብ ናብ ግብሪ፣ ናይ ጉዕዞኹም ሕቶ መላሲ። መርሓባ ወኪል ጉዕዞ፣ ኪንዮቲ ናብ መላእ ዓለም እትገብርዎ ጉዕዞ ብጽፉፍ ምስላጥ፣ ኣብ ኢትዮጵያ ግዜ ዘሕለፈ ቪዛ የተዓራሪ፣ ናይ መጓዓዓዚ ሰነድ፣ ትራቨል ዶኩመንት ኮነ ጉዳያት ኢሚግሬሽን የስልጥ። ኣብ ኩሉ ሕጋዊ ኣብያተ ጽሕፈት ክንደኹም ኮይኑ የፈጽም። ንኹሉ ዘቕልል መርሓባ ወኪል ጉዕዞ ንብል። ኣድራሻና ኣዲስ ኣበባ፣ ቴሌፎን 00 251 903 87 86 86 ወይ ብመርበብ ሓበሬታና www.marhabtt.com ተወከሱና ኢኹም። መርሓባ ወኪል ጉዕዞ። ህቡሽ። ሰላም ዝዓርከይ። ሰላም ድዩ? ሰላም። ከመይ? ወዲ ባባይ ሓምሻ ሓቀይ? ብኸመይ ዶ ከምኡ ኢልካኒ? ማለተይሲ ኣከዳድናኻ ገለስ ከምዚ ወይ ከዓ ባሕሪ ሓዳር ኢኻ ማለት እዩ። ጽቡቕ ኣሎ። ቤላ ዝዓርከይ፣ ንሳ ኢና ዘለና ንሕና። ደሓን ዲኹም? ደሓን ኢና። እንታይ መሲልካ? ሰላማውያን ሰባት ኢና። ኣብ ሓዳር ክንደይ ሓኪምካ? ሓዳር ዳ 2 ዓመት ገለ ገይረ ኣለኹ። ስማዕኒ ዝዓርከይ፣ ቤላ ሓኪም እምበር፣ ሰበይትኻ ሜካፕ ኣይትጥቀምን እያ ማለት እዩ። ፍሉጥ እዩ ሓኪሙ ዝለኣ ቤላ ሓኪሙ። እንታይ ሓኪሙ ዳ? ዲግሪ ከኣ ሰቒሉ እምበር። ዋ፣ ዶክተሬት ኣቢሉ ተበልናስ ምግናን ኣይኮነን። ትኽክለኛ ሰብ ኢና ረኺብና። ብዛዕባ እንታይ ኢኹም ትዛረቡ ዘለኹም? እንታይ መሲልካ ዝዓርከይ? እዚ ትሪኦ ዘለኻ ዓርከይ መርዓዊ እንድዩ። ኦ፣ ኮንግራት። እሞ ኣነ እንታይ ክሕግዘኩም? ኣንታ ኣይታወኽ እባ፣ እንታይ ዲኻ ከምቶም መርዓ ወዲእካዮ ኩሉ? ወደይ ዝዓርከይ ክምርዖ ይሓስብ ኣለኹ። በቃ ዝዓርከይ፣ ሕጂ እንታይ መሲልካ? ኣብኡስ መርዓ ምሽ ኣሎ ክዳኸሉ ከለኻ ገለስ ታይም ቴብል ገለ ከመይ ከመይ ክትነግረና ደሊኻ? ሓዳር ዳ ዋላ ሓንቲ በስማም ኢሉ ጥራይ ይጀምሮ እምበር ፈጣሪ ሓግዞም። እው ዓርኩ፣ ብጸሎት ተኾይና ደኣ ኣይሰምረልክን። እዚ ኩሉ ሓጢኣትካ ደኣ ጸሎትካ ዝሰምዕ ኣይመስልን እዩ ፈጣሪ። ያ ዳማንካ ደኣ ደይ በስማም ኢልካ ትጅምሮ ኩሉ ንሰናይ ኢለ እየ እምበር ኩላህና እኮ ሓጥኣን ኢና። ጽቡቕ ኣለኻ ደይ ዝዓርከይ። ክትጅምሮስ በስማም ኢልካ ተጀሚርካ ጽቡቕ። ከተቋርጾ ተኾይንካ ተመስገንካ ተቋርጾ ትኽእል? ተመስገን ኢልካ ካብ ምውጻእ እሞ ተመስገን ኢልካ ምንባር ሓሽ። ቴንክ ዩ ምስግና ዓርከይ። በቃ ዝዓርከይ እንታይ መሲልካ? ሓዳር ምሳኻ ኣይትኸይድ እንድያ፣ ሲንግልካ ኣስተማቕር፣ ተማም ጌርካ። ምስግና ኣይኮነን ሽም ብራዘር፣ ዮናታን እዩ ዝበሃል። ጽቡቕ ሌላ ወዲ ዝዓርከይ፣ ስቕ ኢሉ እኳ እዩ እንዳሃወኸና። ዋ፣ ስቕ ኢልካ ውድእ ውድእ ኣይተብሎ ወደይ። ኣንታ ደይ ባዕሉ ይወዲዎ እንታይ ኢለ ኣነ? ዋ። ስማዕ ዝዓርከይ፣ ከመይ ኣብታ ናይ ኣዕሩኽ ገለ ተመዝገብናዮ? ዋ፣ ኬፍ ኣለዋ፣ ኬፍ ኣለዋ፣ ኣማን ርእዮ እንዶ ፎርማ እንግዲህ። ዋ፣ እንዳኽላ? ዋ፣ ዳኽላ። ስማዕ ዝዓርከይ፣ እንታይ እስከ ሓሳብ ኣለኒ? ኣብቲ ናይ ኣዕሩኽ ገለ ዋሕዲ ኣለና እንዶ? ንስኻ ኸኣ ፎርማኻን ገለን ኬፍ ዘለካ ትመስል። ሕጂ ሳብኡ ተዳኸልናካስ ከመይ ይመስለካ? ብጣዕሚ ኢኹም ትዋዘዩ። ኖ፣ ኖ፣ ከምኡ ዘይኮነ ዝዓርከይ፣ ቅድሚ ሓዳር ምእታውካ ርኢኻ ኣለኻ ዝዋዛ ጽቡቕ ጌርካ ክትጥቀመሉ ኣለካ። እምበር ከ ጽባሕ ንግሆ ሓዳር ምስ ኣተኻስ ገበል ዶ ካብዚ ናብዚ ክተጓዝት ዋላስ ኣበይ ከተርከበሉ እሞ? ግደፉና እስከ ብጃኻ። እንታይ እዛ ወዲ ኣረሲና ከይዳ? ዋ፣ እንድዒ እንታይ ኮይና ደኣ ገለ ጸገም ኣለዋ? ውይ፣ ሎማዓንቲ መሲሏ ትመርዓ ሪኣ ካንሸልና ትኣቱላ። ዋ። ኣታ፣ እው፣ ኣታ ጎሬ ዳ ከይከውን? መን ጎሬታ? እቲ ጫቅጫቃ መርዓዊ? መን ጫቅጫቃ? ኣንታ ምሻሎ፣ እታ ሰበይቱ ሞተር፣ ንሱ ጀነሬተር፣ ኒን ክብሉ ዝውዕሉ። እው፣ ቺ ዳ፣ እሱ ይኮነን፣ ዋ፣ እሱ ዳ ረየ እንዶ፣ እዚ ዳ ኖ፣ ድባስታ ኖ፣ እንዳይመስል? ኖ፣ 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 ኣይፈለጥካዮን። ልክዕ ሕጂ እንዳተዝከረኒ ዘሎ። እንታይ እስከ፣ እቲ ዘረቡስ ኒን፣ ኒን፣ እቲ ጫቅጫቃ ጎረቤትና ምዃኑስ ሕጂ ተዘኪርኒ። ኣታ ኾንካ ኣታ፣ ው ከተጋንን ከኣ ኣታ ከምኡ ይኮነን። ዘኪርኒ፣ ዘኪርኒ እኮ። እወ። ትዝ በሊ። ማ። ይሰማል። ከመይ ውዒልኪ? ሰላም ዲኻ? ዋይ ለውጢ፣ ዋይ ለውጢ። እ? ፍቕሪ ተለዊጥክዮ ዘለኺ። እ? ይመልኣልኪ። ዋ። ኣታ ዓለመይ፣ እንታይ ደኣ እዚ መጻንሒ ድዩ? እቲ ቅጫ ፍትፍትከ? እሱ ደኣ ኣይሰራሕክዎን። እንታይ ኣይሰራሕኹም? ኣታ ፍቕረይ፣ ቅጫ ፍትፍት ደኣ ኣይሰራሕኩን። ኣጋጣሚ ፊኖ ኣምጺኤ ክሰርሓልካ ምስ በልኩስ ላይፍ ከኣ ኣትየ። ደሓር ተቐጺዐስ ተለኸዮ ገለ ኢሎምኒ። ኣቲ መኽሰበይ ትላገጺ እንዶ ጠሚና ኣለና በጃኺ ኢለኪ ዋእ። ናይ ብሓቂ እየ እታ ፍቅር ኣይተላገጽኩን ተለኸዮ እየ። ኣንቲ ናይ ብሓቂ ዲኺ ኣፍኪ መሊእ ከምዚ ኢልኪ ትዛረብኒ ዘለኺ? ከመይ ጸለሎ ኢልኮ ኢኺ ጓለይ? በጃኻ ታየኒ፣ ተጋጊዐ። በቃ ዘይትከውን እያ ኮይናትኒ። እንታይ ዘይትኸውን ኮይናትኒ? ኣነ ጥሜት ሞይተስ እስኺ ብገጽ ክስለኽዮ? እንታይ እሞ ክገብር ኣታ ፍቕረይ? ጸወታ ኮይንኒ፣ ሕጊ ናይ ላይፍ ከኣ ትፈልጣ ኢኻ። ዎ፣ ስቕራ ናይ ብሓቂ እንዲኺ ጸገም ጌርኪ ዘለኺ። ካብዚኣ ንላዕሊ ተተዛሪብኪ ወይ ንኣቑሑት ክሰብር እየ ወይ ንዓኺ ክሰብረኪ። ሓራይ? ናበይ ክትከይድ? ዋ፣ ተምሳሓ እንተረኸብኩባ ከመይ ደኣ ኣዛቢ መስሕኹ እምበር? ኣታ ዝያዳይ ብጃኻ ተጋጊዐ። ሕጂ ክሰርሓልካ እየ። ሃበኒ እሞ ሰልዲ። በቃ ደሓን የቐንየለይ ሓራይ። ናትካ ሓዳር ርእየ እንድየ ዘለኹ። ኣብ ደገ ከይደ ክምሳሕ እምበር። ዋ፣ ከምኡ ሓይሽ። በቃ እሞ ኪድ ደሓን። ኣነ ኸኣ ጸወታ ይቕጽል። ሰሚዕኺ ኣለኺ? ወይ ንዓይ ትመርጺ ወይ ከኣ ቲክቶክ ትመርጺ ሓራይ? ኣቡኽ። እዛ ቲክቶክ ድምሳ እንዲ ዘለኒ ሰብኣይ ክትባእሰኒ እያ። ብዘይ ቲክቶክ ከዓ እሞ ሰብ እንዴ ዘይከውን። በዓል ፈልጥ ወረ እንታይ ኢኸ ዘፈራርሓኒ? ማዕረ ክንድኡ ግን ከምኡ ኮይኑ ኢልካ ትሓስብ ጅ ኖርማል ድኾን ዝዳ? እወ፣ ሸይፎ። ኣብ ውሽጢ ደቃይቕ ኣቃጺላቶ፣ ባልባል እናለ መጺኡ። እዎ፣ እንታይ ደኣ ኮይኑ ተማራ ሓሪቑካ ድመስል። ዝዓርከይ ደሓን ዲኻ? ኣታ እንታይ ደሓን ኣሎ? ቲክቶክ ዝበሃል ነገር ከሎ እንታይ ደሓን ኣሎ ኢልካ ኢኻ? ንዓ ግደፍ፣ ዋ፣ ብቲ ሞያይ፣ ብእንጀራይ፣ ብኡ ከይትመጽኣኒ ከይሓመካ። ዋ። ንስኻ ደኣ ሓቅኻ፣ ሰለፍ እንዲኻ ትርኢ ትውዕል ዘለኻ። ዋ፣ እንታይ ደኣ እሱ ደኣ ዝዓርከይ፣ ቲክቶክ መባልዕቱ እንዲ ከመይ ድበል ዶና ተቃጢቡ። ግን እንታይ ደኣ ኣብ ሓዳር ገለ ጸቕጢ ፈጥር ድዩ? ኣንታ ጸቕጢ ተበሉኻ ኸ? ከመይ ገይሩ ደኣ ቲክቶክ መባልዕቲ ኮይኑ? ንዓይ መባልዕተይ ዘይኮነ? ዋ፣ ከመይ ዶና ተቃጢቡ መርዒት እኮ ካብ ቲክቶክ እያ ወፂኣ። እሞ ኣኺልካ፣ ጉድካ ደኣ ኣብ ላይፍ ክዝርጋሕ ማለት እዩ። ከመይ ትፋለጡ ዲኹም ከ? ዋ፣ ማራ፣ ጽቡቕ ጌርና ኸኣ እምበር። እዎ፣ ማለት ሲ ክንደይ ጌርኩም ኣብ ፍቕሪ? እቲ ካልኣይ ገጻ ተርእየካ ከይትህሉ ኢለ። ኖ፣ ኖ፣ እንታይ እስከ ዝዓርከይ? ሙሉእ መዓልቲ ናብ ሓሳብ ውዒልና፣ ገለ ዓይነት ኢና ኣዕሊልና። እቲ ዘኸይፈን ነገራት ከ? ኣብ ውሽጢ ደቃይቕ እኮ እያ ጠዋያ፣ ኣብኣ ከላ ቆም። ግን እንታይ እዚ ካልኣይ ገጽ ገጽ በላ? ብጀካ እቲ ሜካፕ ዝጥቀማሉ ገጽ ካልእ ገጽ ኣለዎ እንድዩ? እንታይ ሓንቲ መዓልቲ ጥራይ ዲኻ ትፈልጣ? ዋ፣ ኣታ፣ እንታይ ኮንካ እዛ ሰዓበይ? እንታይ መዓልቲ መዓልቲ ክፉእ እኮ እዩ። ዋ፣ ሙሉእ ካብ መዓልቲ። ዝገርመካ ኸ፣ እንታይ ዝኸይፈካ? ኣብ ቲክቶክ ስሙ መዓልቲ ክንዕልና ንውዕል ነይርና። ኦይ፣ ፈጣሪ ሓግዝካ ልበ ዝዓርከይ ብሩኽ ምጅማር ሓዳር። ባዕ! ኣሜን፣ ኣሜን ዝዓርከይ፣ ኣሜን። ኣታ፣ ኣሜን፣ ኣሜን ኣሎ፣ ኣሜን። ኣታ፣ ፊንዳ። ኣሁ ሬድ ኦኔን ኤንድ ሮዝመሪ ሄር ኮንዲሽነር ካብ ዘይቲ ብላክ ሲድ፣ ዘይቲ ቀይሕ ሽጉርትን ማይን፣ ካብ ዘይቲ ሮዝመርን ቅንፍርን ተዋፂኡን ተፀቒጡን ዝዳሎ ኮይኑ፣ ብዝተፈላለየ ምኽንያት ዝተበላሸወ፣ ብሕብሪ፣ ብሪላክሰርን ካልእን ዝደኸመ፣ ዝረግፍ፣ ዝሰባበር ወይ እውን ብተፈጥሮኡ ኣዝዩ ዓርጫጭ ፀጉሪ ርእሲ ምስ ዝህልወና፣ ኣቐዲምና ብኣሁ ሻምፖ ተሓጺብና ክሳብ 5 ደቂቕ ንጸጉርና ቀቢእና ማሳጅ ምስ እንገብሮ፣ ከም መግቢ ርእሲ ኮይኑ ትሕዝትኡ ዘጥፍአ ጸጉርና ክምለስን ህይወት ክለብስን ይገብሮ። ካብ ዝኾነ ይኹን ጎዳእቲ ኬሚካላት ንጽህንኡ ዝሓለወ ኦርጋኒክ ፕሮዳክት ብምዃኑ እውን ኣብ ጸጉርና ዝፈጥሮ ጸገም የለን። ፍርያት ኣሁ ኣብ ስኮትላንድ ዓባይ ብሪጣንያ ዝፈሪ ኮይኑ፣ ክትገዝኡ ኾነ ከተከፋፍሉ ምስ ትደልዩ ተጠቒሱ ብዘሎ ኣድራሻና ክትረኽቡና ትኽእሉ። ብተወሳኺ እውን ኣብ ኩሉ ናይ ሓበሻ ድኳናት ተዘርጊሑ ብምህላዉ ገዚእኩም ክትጥቀምሉ ትኽእሉ። ኣታ ወደሞይ፣ ማዕረ ክንዲ ዳይ ጽቡቕ። ንዓይ እኮ ፋራ ፋራ ናበልካ ንዒቃ ነበር፣ እዛ ቲክቶክ ዝበሃል ኣቋርጫ በላ ኣለካ ነይረ። ኣንታ ማዕረ ክንዲ ዝዶ ትጽያ መሲሉኒ። ኣነ እኮ ቁሩብ መዘናግዒ ተኾነ ኢለ። እሞ ሕጂ ዶ ሓጃ ሰብኣይ ሙሉእ ብጥሜት ሞደል ኢኻ? እንታይ እሞ ክብል ኢልካኒ ኢኻ? ተዛሪብካ ረብሪበ። እሞ ሕጂ እንታይ መዕለቢ ጌርኩም? በቃ፣ ወይ ንዓይ ወይ ንቲክቶክ ምረጽ ኢለ። ዋ፣ ምርጫኻ እኮ እያ። ካብ ንዓኻ ቲክቶክ ተመርጸት ከ? እንታይ ኢልካ? ካባይ ንላዕሊ ቲክቶክ ክትመርጽ? ዋ፣ ክጽለል ዶ ኮይና? ኣባኻ ትረኽባ። ይህና ኢዳ። ንዓ ቲክቶክ ንዘዘናግዓ። ንስኻ ሙሉእ መዓልቲ ብስራሕ ኢኻ ትውዕል። ኣንታ ርእሶም ሓወይ፣ እሞ ከይሰራሕና ዳ እንታይ ኢና ክንበልዕ? ተሰሪሕካ ከ እንታይ ክትበልዕ ርኢና ከይና? ኣንታ ሕጂ ብሓቂ ተዛሪብካ። ሰሪሐ ስታይ ዶ በልዕ ኣለኹ? እሞ እንታይ ሓይሽ? ደሓን፣ ገለ ነገርስ ክንገብር ኢና። እሞ ገለ ፍታሕ እንዶ ምጽእ። ዋይ፣ ኣታ ወዲ፣ እዚ ቲክቶክ ሰሪሑ ከመይ ዓይነት ክፋእ ትገብር ዘለዎ ሰብ እዩ? ኣንታ እሱ ዳ ሰብ ከዘናግዕ ሓሲቡ ኸውን። ሰብ ከዘናግዕ፣ ሰብ ከዘንግዕ እምበር። ዋታ ወዲ ኣብኡ ዘሎ ጸርፍታት፣ ባንክ ጸርፊ እዩ እኮ። ኣነ ወዲ ክስቶ በሃል፣ ኣነ ወዲ ክስቶ በሃል፣ ክፈኻኸሩ እዮም ዝሓድሩ። ትርኢ ኢኻ ምሽ? ዋዕ፣ ርእዎ፣ ሕማም ጎረቤት ተመሓላፋይ እንድዩ። ኣታ ወዲ፣ ሓጸርቲ ቪድዮታት ግዜ ዝወስድ ዘይመስል፣ ሙሉእ እዩ ዝሓድር። እዛ ጸሓይ መዓስ ቅረድ ኢላ ኣይርድኣንን። ሓቅኻ እንዲኻ እሞ። እቲ ቪድዮ ሓጺር ስለ ዝኾነ 5 6 ሰዓት እኮ እዩ ዝገብር፣ ኣይርድኣካን። ክገርመካ፣ ናይዛ ጓል እዚኣ ትሪኦ ኣለኻ? ብፍላይ እዚኣ ሓጺር ዘረባኣ ብጣዕሚ እያ ደስ ትብለኒ መዓት። ንጎ ፍኽት የብል ኣብኣ ጽናሓኒ ምሉእ መዓልቲ ከኣ ኣብኣ ውዕል። ኣንታ እንታይ ደኣ ቀጺልካዮ እሞ? እታ ጽናሕ ጽናሕ ክውድኣልካ። ዋ፣ ኣንታ ካብታ ሰበይቲ እምበር ገዲድካኒ? ዶ ኸኣ? ኣንታ ኣነስ ዝስራሕ ጸብሒ የብለይ፣ ዝመጽእ ሰብኣይ የብለይ። ኣታ እንታይ ደኣ ኣብቲ ገዛ መግቢ ስኢነ ውዒለስ? ኣታ ሓፍተይ፣ ይ! ዋ! እንታይ ከተብልዓኒ ኮንካ ኣምጺኻኒ? ዋ፣ ኣንታ እሞ ደንጉያ እንታይ ክገብራ እያ ኣነ? ኣደ ዓባይ እያ ንዓይ። እዚ እሞ ከፊተ ኣየርእየካን እንዴ? ኣነ እኮ በዓልቲ ሓዳር እየ። እዋ፣ እንታይ ድዩ ክርኢ ደልዩ? ምዃን ሓቅኻ ኢኻ። ሰብኣየይስ እንታይ ኢሉ ከም ሰበይቱ ርእየኒ እዩ? በቃ ከፊተ ክርእየካ እየ። እንታይ ክትርእዮ? ኣነ እኮ ካብኡ ንላዕሊ ተሃንጥየ በቃ። ረጃይ ግን ኣየውፅኦን እየ። ሓራይ ዶ? ናይ ላዕለይ ጥራይ ከውፅኦ። ዋይ፣ እዚ ንኸይበለኒ እታ መድሃኒኣለም ኣቦ። እሞ ኸዓ በቶም ዝፈትዎ? ሓራይ በቃ። ከርእየካ እየ በቃ ተዳሎ። ደይከ ኖርማል እዩ። ዋ፣ ኖርማል? እሞ ኸዓ በተን ዝፈትወንስ ኖርማል? ጸገም የለን በቃ ጀሚረ ኣለኹ፣ ውፅኦ ኣለኹ። ልዕሊ እዚ እሞ ክጻወረኪ ይክእል እየ። ኣቲ እንታይ ክትገብሪ ዘለኺ? ካብ ንላዕሊ እሞ ክጻወረኪ ይክእል እየ። ዋ፣ እንታይ ኾንካ? ዋ፣ ነቲ ኣነ ዝፈልጦ ኣካላትክስ ፓብሊክ ክትገብርዮ? እንታይ ኢኻ ኾንካ? ክዳን ከተውፅኢ ትኽእሊ ክብለኪ ኣለኹ። ተዘይኮይኑ ግን ኣነ ንስኽን። እሞ ኣነ ንስኻን። ምርጫ እኮ ሂብካኒ ኸይድካ። ኣነ ኸዓ እቲ ዝሕሸኒ መሪጸ ኣለኹ። ዋ፣ ካብ ንዓሽ ንቲክቶክ መሪጽኪ? እወ መሪጸ። ግደፈኒ ጥራይ ሕጂ ጸወታይ ክቕጽል። ካብ ምስ ዘየኽብረኒ ምንባር፣ ምስ ዘኽብሩኒ ምጽዋት ይሕሸኒ። ዋ፣ ኣቲ እንታይ ገይረኪ? በሊ ፈቲኺ ጸሊእኺ ስጋብ ፍትሕ ንፍጽም፣ ፈጺምኪ ዝኾነ ነገር ኣይትገብርን ኢኺ። ውይ፣ መን እዩ ዝኽልክለኒ? እዚ እኮ ነብሰይ እዩ፣ ሕራይ? ረሲዕኺ ኢኺ መስለኒ ቃል ኪዳን ከም ዝኣስረና። ክሳብ ንፈላለ ኸኣ ኣካላተይ ከም ኣካልኪ እዩ። ዋ፣ ነቲ ኣካላተይስ ንሰብ ምርኣይ ክልክለኒ? እዚኦምስ ንውላደይ ከማን ክርእዮም ኣይፍቅደሎምን እየ። ዋ፣ በዚኦም ዝመጸኒ ከም ዘይፈቱ ትፈልጢ እንዲኺ። ደይ ባዕልኻ ኢኻ ዘፈራራሕካኒ። ስምዒተይ ወላ ሓንቲ ክትርድኣለይ ኣይከኣልካን። ሓንቲ ግዜ ተጻዊትክልካ እኮ ገዲፍካኒ ኸይድካ። በቃ ሕራይ፣ ከም ድላይኪ ተጻወቲ። ጥራይ እዚኦም ደገ ኣይተውጽእዮም። ሕጂ እውን ብዛዕባ እዚኦም ጥራይ ኢኻ ትሓስብ ዘለኻ ሕራይ? ብዛዕባ ናተይ ግን ኣይሓሰብካን ዘለኻ። ኣቲ ሳምረይ ልበይ እንዲ ጠፊኡኒ በጃኺ ኢለኪ። ካብዚኣ ንላዕሊ በጃኺ ኣይተዋርድኒ። ተፍቅረኒ ዶ? ዋ፣ ምፍቃር ጥራይ? ስለ ዘፍቅረኪ እንድየ ደኣ እሞ ብጥሙይ ከብደይ ምሳኺ ዝነብር ዘለኹ። የስ፣ ከምታ ዝገበርካኒ ፕራንክ ገይረካ። እንታይ? ከምታ ዝገበርካኒ ፕራንክ ገይረካ። እንታይ ፕራንክ ገይረካ? እዚ ኩሉ ክዛረበኪ ዝጸናሕኩስ ፎሎወርስ ክርእዩኒ ጸኒሑ ማለት ድዩ? እወ፣ ዊ፣ ንስኻስ ፍቕሪ እኳ ኢኻ፣ ፍቕሪ። በላ ሓደ ነገር ከኣ ክነግረኪ ኣብ ቅድሚኦም። ካብ ድሕሪ ሕጂ ኣነ ንስኽን ዝበሃል ነገር የለን፣ ሓራይ? ዋ፣ ኣታ ፍቕረይ ክንጻወት እንዲና ጸኒሕና። ዓቕለይ ወዲኤ። ኣነ ስድራይ ክነግር እየ፣ እስኻ ስድራኺ ትነግሪ፣ ሓራይ? ተደልዮ ሽዑ ምስ ቲክቶክ ሓዳር ክትገብሪ። ዋ። ኣታ ኺዱ። ኣታ ይብለኒ ደሎ።